እቲ ንእሽቶ ቈልዓ። ሳሊ፣ ክኢላታት መጥባሕቲ ካብ ክፍሊ መጥባሕቲ ክወጹ ምስ ተዓዘበት፣ ብስንባደ ተንሲኣ ናብ ሓደ ካብኣታቶም ቀረበት። "ወደይ ከመይ ኮይኑ? ዝሓዊ ዶ መስለኩም? ሕጂ ክርእዮ እኽእል ድየ?" ብዝተረበሸ ስምዒት ሕቶታት ደራረበትሉ። "ይቕሬታ፣ ኩሉ ዝከኣለና ፈቲና፣ ዝገበርናዮ ጻዕሪ ኣይተዓወተን። ወድኺ ብህይወት ክሰርር ኣይከኣለን።" ብሕዙን መንፈስ መለሰላ ዶክተር። "ስለምንታይ ግን? ስለምንታይ ሓንቲ ነገር ዘይኣበሱ ቆልዑ ግዳይ መንሽሮ ኾኑ? ፈጣሪ ምግዳስ ሓዲግዎ ድዩ? እዚ ኩሉ እዋናት ወደይ ሓገዙ እናሓተተ በይ ነይሩ?" ሳሊ ትዛረቦ ዝነበረት ናብ ሃተፍተፍ ዘድሃበ ቃላት ዝርዳኣ ዝነበረ ኣይትመስልን። ኣብ ዝነበረቶ ተረኽሚሻ ኮፍ በለት። "ሬሳ ወድኺ ክትርእዮ ትደሊ ዲኺ? ቅድሚ ናብቲ ዩኒቨርሲቲ ምስግጋሩ፣ እታ ነርስ ትውጽኣልኪ እሞ ክትፋነውዮ ትኽእሊ ኢኺ።" ሓተታ ዶክተር። ሳሊ ብርእሳ ናይ ምስምማዕ ምልክት ድሕሪ ምርኣይ፣ እታ ነርስ ምስኣ ንኽትጸንሕ ድሕሪ ምሕባር፣ ንመወዳእታ ግዜ ንወዳ ተፋነወቶ። ኣጻብዕታ ብማእከልተን ፍቱዋት ህጻናዊ ጸጉሪ ርእሱ እናሕለፈት ድሕሪ ምሕካኽ፣ ናይ ደሓን ኩን ንብዓት ኣፍሰሰት። ካብቲ ንድሕሪት ተታሒዙ ዝነበረ ጸጉሪ ንመዘከርታ ቆሪጻ ክትህባ ትደሊ እንተኾይና ተወከሰታ እታ ነርስ። ሕጂ እውን ሕራይ በለት። "ድሕሪ ሞቱ ነብሱ ንምርምር ተምሃሮ ዩኒቨርሲቲ ንኽውዕል ኣቐዲሙ ተላብዩ እዩ። መድሃኒት መንሽሮ ንምርካብ ኣብ ዝግበር ምርምር ክሕግዝ ይኽእል እዩ ዝብል እምነት እዩ ነቲ ውሳነ ክወስድ ደሪኽዎ።" ሳሊ እናሕነቕነቐት ትዛረብ ነበረት። "ኣብቲ መጀመርያ ሓሳቡ ክወሓጠለይ ኣይከኣለን። እድሕን እኸውን እዩ ዝብል ተስፋ ስለ ዝነበረኒ እውን ነቲ ዘረባ ምድጋፍ ከም ሕማቕ ፋል ስለ ዝቖጸርክዎ ተቖጢዐ ኣይከውንን ኢለዮ። ንሱ ግን፣ ኣደ፣ ኣነ ድሕሪ ሞተይ እዚ ምሳይ ዘሎ ስጋ ኣይጥቀመሉን እየ። ንኻልእ ከምዚ ኸማይ ኣብ ስቓይ ዘሎ ቆልዓ ግን ንሓንቲ መዓልቲ እውን ትኹን ምስ ዘፍቅራ ወላዲቱ ንኽውዕል ሓገዝ ክኸውን ይኽእል እዩ ኢሉኒ። ጂሚ ወደይ ወርቃዊ ልቦና እዩ ነይርዎ። ኩሉ ግዜ ብዓቕሙ ብኸመይ ንኻልኦት ክሕግዝ ይኽእል ይሓስብ።" ሳሊ ካብቲ ንዝሓለፈ 6 ሰዓታት ብተስፋ ዝጸንሓትሉ ሕክምና ህጻናት ወጸት። እተን ከም መዘከርታ ዝሓዘተን ጸጉሪ ርእሲ ጂሚ ምስ መትሓዚአን ኣብ ሓደ ጸግዒ እታ መኪና ብምቕማጥ ኣንፈት ጉዕዞኣ ንገዝኣ ገበረት። ምስ ወዳ ብሓባር ንዝመጹላ መኪና ንበይና እናዘወረታ ክትምለስ ኣመና ከቢድ ነይሩ። ካብኡ ዝገደደ ኸኣ ናብቲ መቓብር እንክመስል ብጽምዋ ተዋሒጡ ዝነበረ ገረውረው ዝብል ገዛ ምእታው ነበረ። ነቲ ከም መዘናግዒ ዝጥቀመሉ ዝነበረ ናውቲ መጻወቲ ጂሚ ከምቲ ንሱ ዝገብሮ ዝነበረ በብሓደ ሰርዓቶ። ነቲ መተርኣሱ ስሒባ ብምሕቋፍ ክሳብ ብድኻም ድቃስ ዝጠልማ ክትነብዕ ኣምሰየት። ሳሊ ካብቲ ተጎንብያትሉ ዝነበረት ዓራት ጂሚ ከባቢ ፍርቂ ለይቲ ተበራበረት። ኣብ ጎኒ እቲ ደቂሳትሉ ዝነበረት ሓንቲ ዝተዓጻጸፈት ወረቐት ርእያ ከፊታ ከተንብባ ጀመረት። "ዝኸበርኪ ወላዲተይ፣ ክትናፍቕኒ ምዃንኪ ኣጸቢቐ እፈልጥ እየ። ኣብ ከባቢኺ ኮይነ የፍቅረኪ እየ ስለ ዘይበልኩኺ ግን ምፍቃርክን ምዝካርክን ዘቋረጽኩ ከይመስለኪ። ሎሚ ካብ ትማሊ፣ ጽባሕ ካብ ሎሚ ኣብሊጸ ከፍቅረኪ እየ። ሓደ መዓልቲ ደጊምና ክንራኸብ ኢና። ክሳብ ሽዑ ግን ኣብቲ ገዲፈኪ ዘለኹ ጽምዋ ገዛ ንበይንኺ ምንባር ከጽልኣኪ ስለ ዝኽእል፣ ሓደ ቆልዓ ክትርዕሚ እንተደሊኺ ብትወስድዮ ውሳነ ሕጉስ ምዃነይ ከረጋግጸልኪ እደሊ። መደቀሲ ክፍለይን ንመጻወቲ ዝጥቀመሎም ዝነበርኩ ነገራትን ንምሃብ ኣይትሰከፊ ኢኺ። እታ ትቕበልያ ህጻን ጓል እንተኾይና ግን፣ ምናልባት እቲ ኣወዳት እንፈትዎ መጻወቲ ዘይክሰማማዓ ክእል እዩ። ጠፊኡኪ ዶ? ባምቡላን ገለ ንዓኣ ዘድልያ ተወሳኺ ነገራትን ምዕዳግኪ ኣይተርፍን እዩ። ብዛዕባይ እናሓሰብኪ ኣይትሕዘኒ። ዘለኽዎ ቦታ ንምንባሩ ደስ ዘብል ምቹእ ቦታ እዩ። ኣብዚኣ እትው ምስ በልኩ፣ ዓባየይን ኣባሓጎይን ከይደንጎዩ ክርእዩኒ መጺኦም። ኩሉ ኣብዚ ዘሎ ጽባቐ እውን በብሓደ ከርእዩኒ ፈቲኖም። ኩሉ ንኽበጽሖ ግን ብዙሕ ግዜ ክሓተኒ እዩ። መላእኽቲ ብጣዕሚ መሰጥቲ እዮም። ክነፍሩ ከለዉ ምዕዛብ ካብቲ ኣዝዩ ባህታ ክፈጥረለይ ዝኽእል ጽባቐ እዚ ቦታ ምዃኑ ድሮ ኣለልየዮ ኣለኹ። ካልእ እስከ እንታይ? ኢየሱስ፣ ነቲ ብኡ ከለኹ ዝርእዮ ዝነበርኩ ምስልታት ንወላ ሓደ ኣይመስልን እዩ። ርእይ ምስ ኣበልክዎ ግን ንሱ ምዃኑ ክርዳእ ግዜ ኣይወሰደለይን። ባዕሉ ኸኣ ናብ ፈጣሪየይ ንኽርእዮ ወሲድኒ። ድሕሪኡ ገምቲ ማማ፣ ልክዕ ከም ሓደ ኣዝዩ ኣገዳሲ ሰብ ኣብ ብርኩ ተደፊኤ ንኽልምኖ በቒዐ። ንሱ ኸኣ ነዛ ንመፋነዊ ደብዳቤ ንኽጽሕፈልኪ ንኸፍቅደለይ ዝገበርክዎ እዩ። ከም ዘፍቅድ ግን ኣቐዲመ ፈሊጠ ነይረ። ፈጣሪ ግን ኣይጨከነለይን። እዛ ወረቐትን ንባዕሉ ዝጥቀመላ ዝነበረ ፒሮን ሂቡ ንኽጽሕፈልኪ ፈቒዱለይ። እቲ ነዛ ደብዳቤ ዘብጽሓልኪ መልኣኽ ቅዱስ ገብርኤል እዩ ዝኸውን ኢለ ይሓስብ። ገለ ካብቲ ንስኺ ንፈጣሪ ዝሓተትክዮ ንኽምልሰልኪ ኸኣ እባ ተማሕጺኑኒ ነይሩ። ወደይ ክደልየካ ከሎ ኣበይ ነይርካ ኢልክዮ ነይርኪ ሓቀይ? ልክዕ ከምቲ ወዱ ኢየሱስ እናተሰቕለ ምስኡ ዝነበረ ምሳይ ነይሩ። እዚ ኣባይ ጥራይ ዝገበሮ ፍሉይ ተርእዮ ዘይኮነስ፣ ንኹሎም ደቁ ዝገብሮ መዓልታዊ ስርሑ እዩ። ኣደ፣ ዝጽሕፈልኪ ዘለኹ ብዘይካኺ ካልእ ሰብ ክርእዮ ኣይክእልን እዩ። ንኻልእ ሰብ እዛ ወረቐት ከም ቀለም ዘይዓለባ ጻዕዳ ወረቐት እያ። እዚስ ኣየገርምን ዶ? ሕጂ ክፋነወኪ። እዛ ፒሮ ናብ ዋናኣ ዝመልሰሉ ግዜ እናኣኸለ እዩ። ኣብ መጽሓፍ ህይወት ንኽሰፍሩ ኣስማት ክጽሕፈላ ክተድልዮ እያ። ሎሚ ምሸት ኣብታ ኢየሱስ ዝድረረላ ጣውላ ኣብ ጎድኑ ኮይነ ክድረር እየ። እቲ ድራር ኣዝዩ ምቁር ምዃኑ ዘማትእ ኣይኮነን። ወይ ሓደ ነገር ረሲዐልኪ ነይረ። ካብ ሕጂ ንደሓር ቃንዛ ዝበሃል የብለይን። እቲ ቃንዛ መንሽሮ ኩሉ ነበረ ኮይኑ ለጊሱ እዩ። እፎይ ኢለ ምድቃስ ጀሚረ፣ ቅሰኒ። ካብቲ ትርእይዮ ዝነበርኪ ናይ ስቓይ እህህታ ምግልጋለይ ዕድለኛ እየ። ፈጣሪ እውን ኣብ ከምኡ ኩነታት ክቕጽል ስለ ዘይተዋሕጠሉ እዩ ናይ ምሕረት መልኣኽ ሰዲዱ ኣገላጊሉኒ። ብሩኽ ውላድ ምዃነይ ከኣ እምበር ነጊሩኒ። እዚኸ ኣይገርመክን? ምስ ልባዊ ፍቕሪ። ደራሲ ዘይተፈልጠ። ምንጪ ሞቲቬሽን ስቶሪስ። ትርጉም በረኸት ሓድሽ። ኣቕራቢ ተስፊት ዮሃንስ።